سلام فتواتن كبرات انتقلت كميت صنحتا ابزلكم سلام لا تمنخو ابرلو معت مدبنا نازعلت زنا غير زبلنا مربات له بحد كوينا كنرينا ኤርትራ በገደስት ስትራቴጂካዊ ቦታታት ማዕበል ጸረ ድሮን ቴክኖሎጂ ተኺላ ሳዕዳስ ይነብሕ እምበር አይነክስን ኢሉ ወይ ኢሳያስ አፈወርቂ مسكرنت صادقان رئيس برجق بهوتن كله خبز ملوق حقي سمعنا ملس this channel is حدش زون كل جزء سبسكرايب لايك مقاري ترسوا ناب كان زرزراتن كوسلكم سناي مكتتال تناي درج سرعات كم زودق جيري نايزي مسكرنت صادقان رئيس برجق بهوتن كله خبز ملوق حقي سمعنا ملس كبحر دار أمونغو بحر دار غوندر نبزلو ميدا أبستجور ناي تانك بتانكوج ناي حزبه كبار تانكنياتات روي ترانيرو صبوق تخايديو درجي سعرنا ودينا حزام مسيوم نورو ناي مكانايت حيلي عوالات خيلاتات يوم جيغان يوم بفلاي دحري قداماي غوباي ناي هوحات بشحاز غزرو تعلمتي نبي تراسلنا نحلم خيلنا عبي انتعشوا مينيرو عبي حجز ينيرو وانا اسي نبي تراخيلهم تعلمهم كلهم على انتزاعاتهم قال يوم عاتقهم نبي تقراي مسيوم زين قال لي تقراي دول مسألة نخلوها مقبار ناي حزب تقراي قالسي تو تقراي نيرو حزب ولدو قالسي زي مسألة مغنيات كوينو إذا استقبروا اللي قند مغنيات دما عبدي سابا سلامة وسرعات انتزي هاليو نا إيرترا سلام لو على ونتن سلام يركبني خابز بالمردات هاي مسائي زمدناتاتنا حزب إيرترا حزب إثيوبيان كمتي كساب تسعان حدن مسء بحبار تقالسنا له حدش مهزو ويحدش فلسفنا يبلنا كابزي 25 عمتات عنوت نحن تماهرنا لنا حزب إيرترا تماهر له حزب إثيوبيا وين تماهر له بقندو حزب تግራይ تماهر له نابي نخيد كابزي حزب إثيوبيا بزح تماهر له ما قد خفلت كقيل له زي هجي مونغو إيرترا مونغو حزب إثيوبيا دلو زندناهات كترحا حزب إيرترا خمس تقبر الله شعبيا خمس جرا شعبيا خمس فترات حزب إثيوبيا خمس جبرت حزب زوبازو خمس جبرت قدم كساب أديس أبا تانكتاتنا مدافعنا نحيزنا أتوغلنا كون جهرا كنا نأتينا زنا كنا نأتينا نمسعي عدلنا حزبتات إثيوبيان إيرتران إلنا إنا سرحنا له حجونة تاريخي دقامي زولو سرعة أبي أحمد لكع خمناي درق عوشت إثيوبيا مسوز مطراي زي كونه سكور باب تاقرات أم الدفار لو على ونت تسأميدو يركب أب تحت خمزام السلخونتات إيرترا أب قلنتهم نفتحن هلونا نزقالوس إثيوبيا ويان كوينا نتني حبار تسألا أم إلاي اتقدم تتساوتوتو ترى كدقمو دلوتيا أبي أحمد بناي نويح رأيين سلام حبرا وربحان زي كونه بمفتار قدشتات مؤقواد حون هزبتات مكفالنيو أب سلطان كقنز دلزل أبي أم مسوار حو وحلي أم مدفع حو قنك إلت زي كونه دليت كم زي بلوز تفلتي فرنجي law of unintended consequences مالت زي تجمت سعبين زبلو حق له حدا ما راح يحوخ أقول إنكله اتحوخ أبوزتصر وتأب مخان نبعلو خبول عخمز زقلت تبستفل عليه شنغات إثيوبيا زاقو دحوي نغطبا إثيوبيا نسمنا يتهاجر نعم سراويتنا يتهاجرن سلامة وهزبن النابل عيقت سلالو السرعات كساب حجي بتحوق صحن صنيحو حجيجن كندد جميرلو كمتي كيلا السواري حوق وراي زبهال اموداتات سرعات نتحوزت فالو وتادرا وخونه بوليتيكا وعقم سلا زيبلو بتزاقو دحوي كقري لك خمتنا يتقرنيا مسلا بمحرنياون اسات اجاري اسات يبلاوال زبل مسلالو اتب ኢትዮጵያ ዘሎ ሉ ኩነታት አሞንጎ ሆልተ መሰረቱ ተጻረርተን ከዕረቁ ዘይ ኩሉን ኃይልታት ዝግበር ዘሎ ናይ ምህላውን ዘይ ምህላውን ቃልሲ زغالسي زي أمونغو راي ولقى سلطان نمعقاب ناي حزبتات هلاون وحسنتن كحمشش زدلن نهلاوين وحسنتون زخونه واغا خفل تقربن زوم كلت حيلتات زيوم اب حدا مسمر كراخو يقولون اتسرعت نسلطانو عقب انتدا خوينو حزب زتبتاتنن نحد حدو زناقوتن كخونالو حزب هلاوين وحسنتون كرغاغص انتدا خوينو دما نتزبتاتنون زناقوتون زلو سرعت كود قولو كومو سلا زخونه يهلاونا أما قبر سرعة بلصقنا يزرقاقت زبهال زم
ስለዚህ እትብ ኢትዮጵያ ዘሎ ቃልሲ አሞንጎ ስልጣን ንምዕቃብ ሃገርን ህዝብን ናይ ምብታን መገድዝ መረፀ ስርዓትን ንባዕሉ ንመሬቱ ንኽብረቱን ንህላዊን ክብል ናይ መኸተ መገድዝ መረፀ ህዝብን ዝግበር ዘሎ ቃልሲ ፖለቲካን ውትድርናን ብማዕረም ስጉሙ ካርል ቮን ክላውዝዊትስ አብታ ህብብት ኦንዎር ትብል መጽሐፉ ኩናት መቀጸልታ ፖለቲካ ብኻልእ መገዲኡ ብምባል ይገልጾ يحوات بزعبا ازي تريو زلوهم سي ابز حالفه مالتيو انتاي داخا بزعبا استزاروبو مدباتنا سرح خان كلخاس بزعبا استزاروبو زخونه ملس زي هاب كالو ريخا خمزي راخا سمعها خمزي سمعها حليف كايو زبلكم من يحوات ملسي نهاله از ملس زهبو خاني ناي موداتا ملسي كخون حجتهم اذن زلوكم تسمعوا اذا زم حلالفو ملእኽቲ تسمعوا شركه اغبروا مالتيو مخنياتو ايكدغموني نزح جزم محلالفو ملእኽቲ كي سمعهم بدحر حجي كتنقفوا لكم تفتونوا يا حواتكا اي تحزلي غزي بلينانه نزي سمعون خرد إله بزخونه نتوم تسمعوا نتوم تردوا نحواتي نتوم بلحتن لباماتن مالتي ስለዚህ ጊዜኹም ከይበልዕ ሕጽራ ቢለና መልሰይ ካአቱ ማለቲ እዚ ትርእይዎ ዘለኹም ሬሳዩ ቅድመ ዓመት ክልተ ዓመት ዝሞተ ሰብ እዩ ንሓደ ሬሳ ዝሞተ ዝናፍቕ ከኣኒ ባዕልኹም መልእዎ ትምስላ ማለት እዩ ሙት ዝናፍቕ ወይ ዝሞተ ዝናፍቕሲ እንታይ ከም ዝበሃል ቀዲሙ ድዘከራ ነዛ መስላ እዚኣ መልኢኹም ኣቦታኹም እንትስቀቐምጡለይ ሕጂ ነዚ ትርእይዎ ዘለኹም ሬሳ نزر يساز أمتيهم كم بحدش مالتيو كم بحدش ملسخبه زبلو من يزهبهم زلو أجندة زير الدوم هو تراي كبلو زوعلو سبات الله أبز حلفة خارينا هنا شركو قبروان كال إنرئنا مالتيو حج حدا نقر كرداءكم زلو نتقولو لبيلكم تردوا مالتي لبيلكم سخ سمعيلكم فتنو مالتي نزتري وزلهم ريسا نسخم شريلكم كال إن انت زي وعاوعهم انت زي بازحكم رو شنت زيهبكم ناي بحقي اجندا تزيغيركم موسي كم زي راهم كم زي سمعكم من دحر حالفكم ناي بحق منغس ايثيوبيا خلاي غيزه سي نع بروباغندا غبريلو كصوعو يخيل وي دما خالوت كصوعو ويلكم تحسبوا سلاز از تغبروا زلهم እዚ ሰብ ዝመጽኡ ዋጭዋጭ ከም ደብሎኩም ስለዝፈልጡ ካላይ ግዜኩም ጽልኩም ምሳልሳይ ግዜውን ከም ጽልኩም ንሱውን ንነፍሱ ብህይወት ዘለኹም መስሎዩ ማለት እዩ ስለዝኾነ ይኻኒ ንስኹም ሸርሸር ዘዝበልኩም ወሲ ስክሮል ገይረ ዝሓልፎ ዝነበርኩ ማለት እዩ እንታይ ኢሉውን ኣይሰማዕኽዎ ንምንታይ ደይሰማዕኽዎ መስለኩም ኣነ ጋኒን ኣይኮንኩን መልኣኽ ኣይኮንኩን ከይብለኩም ኣይተሓዙለይ እዚ ትርእይዎ ዘለኹም ገጽ መልኣኽቲ ከም ዘይርኢ መቸም ርግጸኛ እንታይ ሪኡ ገጽ ኣጋንንት እንዲሁ ስለዚ ኣነ ኸ ጋኒን ኣይኮንኩን ዝሞተ ሰብ ወይ ድማ ሓደ ሬሳ ክሰምዕ ዝኽእልሲ ጋኒን ኣይኮንኩን ስለዚ እንታይ ይኽብለኩም ዝደሊ በጃኹም እንታይ ዓይነት ትሕሶ ሸር ትብሉ ፍለጡ እቶም ሰብ ኣጀንዳ እዞም ሰብ ሚድያ እዞም ሰብ ኣጀንዳ ማለት እዩ ተረዲኹምና ኣጀንዳ ክፈጥሩ ዝደልዩ ክረኣየሎም ዝደልዩ ሆሆ ዝደልዩ እቶም ኣብ ከምዚ ዓይነት ናይ ህኮት ነገር ክነብሩ ዝደልዩ እዞም ሰባት እዚኦም ኣምፂኦም ከም ሓደ ኣገዳሲ ነገር ገይሮም ይቕርቡልኩም ንስኹም ከዓ ከይመመኹም ንምንታዮም ዝሬሳ ዝቕርቡልና ዘለዉ ከይበልኩም ከዓ ሸር ክትገብርዎ ትውዕሉ ማለት እዩ ከይተረዳእኩም ስለዚ እንታይ ይኽብለኩም ዝደሊ رسعوا زموته أي نافقني سلزي رسعوا مني أتوم لأختون كرسعوا أبزي أنكم تستوعلوا زدل نجر ألو بزيت صلاة كنوبرو زي كل سبات ألو بزيت صلاة زي كنوبرو زي كل لو كل جزء صلاة النافط أروز نوبرو لو مالتي سلزي إذا سبز بدايو وديو أجندو وديو ميتو ريساين بلوكم علينا سلزي خم بحدش عليكم كل الكتب بلوه أيتوعلو وحافت سكيمكم سي كل الكتب ليتو عليه زبلكم زلهم نايز فوسخ أنتيا حجون سكرول غير كام حلافيا مسمع يتدليا مرأي ونيتدليانيا زر أند سمعن سلزي بلو إذا زاربكم زلخوها حسابي أنا بملؤ ناتنا زقلتي إتز أمنو اللي خاد زهرك قد محجون نجيروكم مالتي سلزي كتحاوين دحر دليهم مني أجندا زبكم زلو فلتو أبزز تهرم خبروه أسقيكم ما يتسعسعوا مدندنتا كرسع عند حرد اليوم نسخم يهم مجمع يخترسعوا زلكم بزغنا زيانة يمود داتايا بزعبا زريسا الزارة بالله تلون دا قبرنا خم كي نبتي شؤون فطرو كنا تاتمال سلازي تحطو ببوئيو
160 ሚልዮን ዓፂኻ ሕቶ ይትሕተቱ ዝበሃል ዘረባ ኣካል ናይቲ ስርዓት ዓመፅ እዩ እቲ ዝመፅእ ዝኽፈት ባሕሪ ወይ ወደብ ንመንግስቲ ንውልቁ ይኮነን ወይ ነቶም ፓርላማ ይኮነን እቲ ህዝቢ እጂ ኢትዮጵያ ኣዲስ ኣበባ እኮ ልዕሊ 400,000 ኤርትራዊ ኣሎ ፐርፌክት ዝኾነ ፖለቲካዊ ናሬሽን እዩ ዝስራሕ ዘሎ ኣነኻ that's why I respect ውፉይ ማለት እዩ ክቡራት ተኸታተልትና that's why I respect ውፉይ ጉዳይ ይገብር ኣሎ ትሪእዎ ኣለኹም ሕጂ ኣብዚ እንታይ ክትሪኡ ይግባኣኩም ንኢትዮጵያ ፅብቕቲ መልእኽቲ እያ እዚኣ ንኢትዮጵያውያን ይንግሮም ኣሎ ትድላዮም ንሕና እውን ንድግፎ ኢና ሕቶኹም እዩ ዝብሎም ዘሎ ቤነ እቲ ፖለቲካ ናቱ ቤናይ መገዲ ይዕውቶ that's why I respect him ብራእዩ በቃ ኩላ ጫቁጫቁ ጥራያ ትብል እምበር ናታ ጉዳይ ትገብር ውሕዳት ጥራይካ ትርኢ ጉዳይ ይገብር ኣሎ ራእዩ ጉዳይ ልኡላውነት ካይገደሶ ወላ ገለ ይገደሶ ትሪእዎ ኣለኹም ቤነ እንታይ ይብላ ኣሎ ኢትዮጵያ ከምኡ ኢላ ምሕታታ ጌጋ ኣይኮነን እቲ ሕቶ ናይቲ መንግስቲ ጥራይ ኣይኮነን ናይቲ ህዝቢ እዩ ነዚ ከዓ ንድግፎ ኢና እዩ ዝብል ዘሎ ነቲ ናይ ሕቶ ባሕሪ ሕጂ እዚኣ ብፖለቲካል ኮሬክትነስ ከመይ ካ ተቐይራ ክቡራት ኣሕዋትና ኣብ እንካን ሃባን እዮም ዝሓቱ ዘለዉ ሕቶኦም ከዓ ጌጋ ኣይኮነን ኢሉ መልእኽቲ ሰደሎም ኣሎ ነቶም መንግስቲ ናይ ኢትዮጵያ እዚኣ ሕጂ ኣነ ብብዙሕ ነገራት ከሽርፋ ይኽእል እየ ብዓብዪ ብምንታይ ከሽርፋ ይኽእል እየ ግንባር ኣፍልጦ ይረኸበን ኣሎ እዚ ግሪን ሪቮሉሽን ዝበሃል እዚ ቀጠልያ ሰውራ ገለ ዝብል ናይዞም ኣሕዋትና ኣመንቲ ምስልምና ከዓ ኣፍልጦ ረኺብሎ ውፉይ ግን ብወግዒ ኣብይ ወይ ብልጽግና ሕቶኹም ቁኑዕ ሕቶ እዩ ኣብ ባሕሪ ዘለኩም ሕቶ ስለዚ ንቕበሎ ኢና ኢሉ ሚስኮል ሰደሎም ኣሎ እዚኣ እንታይ ማለት እያ ንሕና መሻረኽትኩም ክንከውን ብቑዓት ንሕቶኹም እውን ንርዳእ ኤርትራውያን ተቃለስትለናያ ትኸውን ዘላ ደቂ ዓድና ኣነ ብከምኡ እየ ዘሽርፎ ስለዚ እታ ዝኸድዋ ዘለዉ ፖለቲካ ናይ ግንባር እታ ዝደልይዋ ጽቡቕ ገይሮም እዮም ታሽሙ ዝገብርዋ ዘለዉ ጽቡቕ ገይሮም መልእኽቶም ይሕልፉ ኣለዉ እዚ ሕጂ ፖለቲካዊ ዝኾነ መልእኽቲ እዩ ነጊረኩም ኢኻ መጀመርያ ኢትስ ኖት ጃስት ኣን ኢንተርቪው እቲ ኢልካ ብዛዕባ ባሕሪ ጥራይ ሕቶ ቅሪብልካ ብዛዕባ ባሕሪ ጥራይ ዘላታ ኣጀንዳ እታ ኢንተርቪው ዳርጋ ፍርቃ በፂሓላ መልእኽቲ ኣለዋ እዚኣ ኢንተርቪው እዚኣ ሶ ኢልካ ጃስት ኣን ኢንተርቪው ወይ ከዓ ውፉይ መፂሎ ገለ ኢሉ ረኺቡ ኢንተርቪው ጥራይ ኣይኮነን ዝገብረሉ ዘሎ እዚ ጋዜጠኛ መልእኽቲ ዝሓልፍ ዘሎ ኣብዚ ዛዕባ እዚ ገለ ዓይነት መልእኽቲ እዮም ዘሕልፉ ዘለዎ ከመይ ገይሮም ናብ ናይ ብልጽግና ውሻጠ ይኣትዉ ጽቡቕ ገይሮም እዮም ዘሕልፉሉ ዘለዉ እዚኣ ከመይ ገይርኩም ሰድዋ ኪሮስ ቅድሚ ሕጂ እዚኣ ተበልካ እዚኣ ንህበካ ገለ ኢልዋ ዝነበረ ዲፕሎማስያዊ ቃላት ዘይብላ ዘራርባ ውፉይ ጽቡቕ ገይሩ ጥቀመላ ኣሎ እዚኣ ጽቡቕ ገይሩ መልእኽቲ የሕልፈሉ ኣሎ ንኣብይ ጽባሕ ንጎ ሕቶኡ ከቕርበሉ ድዩ ናይ ብልቡ ድዩ ዋላ እንታይ እዩ ኣይንፈልጥን ግን ጽቡቕ ገይሩ ሕቶ የሕልፈሉ ኣሎ ኣብዚ ምርዖ ኣሎ ኣብዚ ነብር ኣሎ ኣብዚ መሃር ኣሎ ኣብዚ ብዙሕ ነገር ይገብር ኣሎ እንታ ኮይኑ ኢና ካልእ ዘይከደ በረኸት ኬትካ ዕሱብ ንምዃን ከመይ ጌርካ ሬስፔክት ትገብሮ ትብል ኣለኻ ነቲ እሱ ዝሰርሖ ዘሎ ፖለቲካ እየ ዝብለካ ዘለኹ ኣነ ብዘይ የገድስ ነቲ እሱ ክሰርሖ ዝደሊ ረኣዩ ክሳብ ክንደይ መስዋእቲ ከይዱ ይገብሮ ኣሎ ኣብዚ ምኒን እንድሕር ኢልካ ዳኣ እሞ እንታይ ቻሌንጅ እንድሕር ዘይትገብሮ ኮንካ ንግንባር በሎ ንበየነ በሎ እንታይ ዳኣ እዩ እሞ ኣብዚ ንሕና ኦኬ ኣብ ሚድያ ስለ ዘለና ክንቃወም ወይ ክንነቅፍ ገለ ንኽእል ኢና ፖለቲካውያን ውድባት ኮይነን ነዚ ቻሌንጅ ዘይገብራ እንድሕር ኮይነን ፖለቲካውያን ውድባት ኮይነን ናተን መፍትሒ ኣምፅአን ነዚ ሰብ ካልእ መፍትሒ ከርእዮ ዘይክእላ እንድሕር ኮይነን እሞ እሶም ክሳብቲ ዝለዓለ ርሕቀት ከይዶም ነቲ እሶም ዝደልይዎ ክገብሩ ይፍትኑ እንድሕር ሃልዮም ሲ ያ ባይዞ እዚኣ ዝሪኦ ዘለኹ ነቲ መንግስትና ኢትዮጵያ መልእኽቲ እዩ ዝሓልፍ ዘሎ ኩናት ከዓ ክጅመር ይበሃል ኣሎ ንኢሳያስ ከዓ መልእኽቲ ይሓልፍ ኣሎ ልኡላውነት ደገለ ትብሎ ሳይግድሰናን እዩ ብዛዕባ ባሕርኻ ዶ ወላ ኣይተንክፍለይ ገለ ትብሎ ባሕርና እዩ ዝብሎ ዘሎ ንኢሳያስ መልእኽቲ እዩ ዝሓልፍ ዘሎ እዚ ሰብ እዚ ከምዚ ንውዳበኡ ገይሩ መልእኽቲ ዘሕልፈሉ ዘሎ ሲ ኣበይ ኣለዋ እቲአን ካልኦት እየ ዝሓትት ዘለኹ ኣነ ኣበይ ኣለዉ እቶም ካልኦት ምንቅስቓሳት ኣበይ ኣለዉ እቶም ካልኦት ውድባት ከምዚ ገይሮም ፖለቲካ ክሰርሑ ዘይክእሉ እየ ዝብል ዘለኹ ኣነ እዋን እዚ ዝበልፅ እዋን ሲ እንታይ እዋን እዩ ክመፀኩም መዓስ ኢኹም ዳኣ እሞ ነቲ ፖለቲካ ናይ ኤርትራ ኣብ ርብሓኹም ከተውዕልዎ ወይ ንስኹም ክትዝውርዎ ወይ
I don't know. አይርዳንን ያነ አነ ፖለቲከኛ ነይረ ተዝኾኑ ሞ መወዳድርተይ ነይሮም ተዝኾኑ ካብዛ አዋን እዚኣ ትጥዕም የላን ምጽእ ኢለ ነታ ንሶም ነጥቢ ሲኢኖምላ ዘሎ ወይ ታ ሪጎለ ረኺቦማ ዘሎ ባዕለይ መጽእ አመዝግብ መበልኳ ነይረ ምክንያቱ ብዙሕ ሪጎለ እዩ ኣብቲ ክል ሪጎለ ማኖ ይሕዝለው ፋውል ሰርሕለው ገለ ገብሩለው እዚኦም ግንባር መጽእ ኢልኩም ስነተን ሪጎለ ዘውሁባ ነጥብታት ልቕም አቢልኩም ኣብ ረብሓኹም ይኸተውዕልዎ ዝግባኣኩም ነይሩ That's why I can respect ክትገብሮም ትግደድ ማለት እዩ ወላ ፋውል እንዳሰርሑ ወላ ገለ እንዳገበሩ ጾቶም ይቆጽሉ ማለት እዩ ዝሕዞም አካል የለን ያ ቫር የለ ዳኛ የለ አንጻር ጋንታ የላ ፔናልቲ ኮይኑ ገለ ትብል ማለት እዩ ብዙሕ ምክንያት ኣለዎ ስለዚ እዚ እውን ባዕሉስ ሓደ መበገሲ እዩ ንጽባሕ ዝመጽእ ውህደት ሰሊሆም ማዓሲን ቻሌንጅ ድሉ ኮይኑ ዝፈልጥ ንዑይ ኮንኩን በሓደ ኸንካ ቻሌንጅ ግበሮ ዝብለካ ዘለኹነት ጓሊ ወዳ አይደኖ ንውፊ መጽኢኩም ቻሌንጅ ግበርዎ ኮፊልኩም ተካትዕዎ ይኮንኩን ዝብል ዘለኹ ኣነ ነቲ ሶም ዝኸድዎ ዘለዎ ካይዳ ነዚ ዞም ትካል ዝኸድዎ ዘለዎ ካይዳ ግን ቻሌንጅ ትገብሮ መጽኢካ ነቲ ሶም ነጥቡ ዲቆምሉ ዝበሃል ዘሎ ብፍላይ ዝማእሰርቲ ናይ ብጾትካሲ ነተን ካልኦት ውድባት ነተን ካልኦት አንጻር ናይ ዝግንባሪና ዝብላ ዓብ ዝኾነ ፖለቲካዊ ነጥቢ እዩ እንተ ክትኩንኖም ዲኻ እንተ ካብ ፖለቲካ ኤርትራ ከም ዝእለዩ ዲኻ ትገብሮም እንተ ዋትኤቨር እንተ ሓኒቕካ ዲኻ ክትሕዞም ወዳን ጓላን ከተፍልጣሲ ዓበይቲ ጉዳያት ተፈጺሙ ዘሎ ኣብ ዝግንባር ዝበሃል ዘሎ ዋሕ ዝመጽእ ሓበራዊ ዕብየት ሓደ ኣካል እዩ እውን ማለት እዩ ስለዚ ንሕና ብቑኑዕ ኢና ንሪኦ ካብ ሕጂ እውን ንዕኡ ዘጽንዕ ጉጅለ ፈሊና ናይ ማሕበረሰብ ዓለም ጉጅለ እዩ ዘሎ ኤርትራዊ ጉጅለ እውን ኣይኮነን ኤርትራውያን ኣለና ምስኦ ግን በቃ ከምዛ ዓይነት ኣርእስቲ ክለዓል ከሎ ሞያውያን ስለ ዘድልዮ ትሕግዝ ፈልጡ ኣካልኦት ሃገራት እውን ኣብ ኣኮማ ዓይነት ዝግበር ስምማዓት ዝተሳተፉ ንሕና ናይ ስምዒት ጥራሕ ከይከውን ማለት እየ ኩሉ ወገን ስለዚ ምስ መንግስቲ እውን ክትዛረብሲ ሞያዊ ኣካል እውን ክህልወካ ኣለዎ ነቲ ኩነታት ዘጽንዕ ኣካል እውን ክህልወካ ኣለዎ ብኡ እውን ክቐርብ ኣለዎ ስለዚ ነዚ ዝኸውን ጉጅለ እውን ኣጣይሽና ኢና ከም ኣካል ኤርትራ ስለ ንሪኦ ስለዚ ብኩሉ ሸነኽ ኢና ርኢናዮ ትኽክል እዩ ነዚ ክንምልስ ከዓ ነዚ ክነመሓድር ስመጃና ጽብቕቲ ርኢተያ እዚኣ ሰሙት እንድሕር ኮይንኩም ምፁ ካብኦም ትበልፁ ከም ዝኾንኩም ኣርእዩ እቲኦም ካልኦት ኣብ ፖለቲካ ናይ ኤርትራ ትሳተፉ ዘለኹም ሕቶታት ገለ ዝቐርብ ዘሎ ኢንቴንሽናል ዝቐርብ ዘሎ ሕቶታት እዮም ኣብዚ እቲ መልእኽቲ ናይ ግንባርና ምን እዩ ጽቡቕ ጌርካ ክትንተን ዘለዎ አይ ቲንክ ክንሪኦ ኢና ገለ ዝተወሰነ ሓበሬታታት ኣኻኺብና እውን መልእኽቱ ናብ ኢሳያስን ናብ ኣብኒ ርዱእ ነቲ ህግደፍ ብዛዕባ ልኡላውነትካ ብዛዕባ ገለ መሌኻ ዘይግድሰና መጺእና ኣለና እዩ ንኣብ ከዓ ነቲ ሕቶና ኢትዮጵያ ንቕበል መጺእና ኣለና ስለዚ ሶይሶ ኣፍልጦ ናይ መንግስቲ ኢትዮጵያ ንምርካብ ኮኔልካ ዝግበር ዘሎ ኢለ ኣነ ዝግምግሞ ኣፍልጦ ናይ መንግስቲ ኢትዮጵያ ንምርካብ ተባሂሉ ጥር ኢልካ ብዛዕባ ግንባር እንታይ ይገብር ኣሎ ብዛዕባ ደንበ ተቃውሞ ናይ ኤርትራ እንታይ ይገብር ኣሎ ምንቅስቓሳትኩም እንታይ ይመስል ካብ ዝሓለፈ እዋን ዝገበርኩሞ ክሳብ ሕጂ ኸ ንምንታይ ከም ተመሊስኩም ዘለኹም ካብኡ ሕልፍ ኢልካ ከዓ ብዛዕባ ዝህልው ኩነታት ከንታይ ይመስል ርኢቶኹም ገለ መሌልካ ሽዑ ናብ ባሕሪ ክትኣቱ ዝግባእ ዝነበረ ዳይሬክት ብዛዕባ ባሕሪ እሞ ከዓ ናይ ፍርቂ ሰዓት ጥራይ ኢንተርቪው ተደኣ ኮይና ግን ኢንቴንሽናሊ ሓደ ነገር ንምግባር ኢልካ ትግበር ዘላ ኮይኑ ይስማዓኒ ኣነ ክሪኦ ከለኹ ብኸምኡ እየ ዘንብቦ ዘለኹ ነዚ ኢንተርቪው እዚ ሓደ ነገር ንምህራም ወይ ንሓደ ነገር ስፔሲፊክ ንምግባር ኢልካ ዝተመፀ ዝመስለኒ ወላ ትመልሲ ናይ በየነውን ከምኡ እዩ ዝመስል ሕቶ ናይ መንግስቲ ኢትዮጵያ ኣብ ባሕሪ ዘለዎ ይርዳኣና እዩ ንርድኦ ኢና እዩ ዝብል ሓንቲ ከዓ ፀጥታ ናይ ኢትዮጵያ ናይ ኤርትራ ከዓ ናይ ኢትዮጵያ እዩ ትብል ሕጂ ብፖለቲካዊ መገዲ ብዙሕ ዝርዝራት ክትቦ ትኽእል ኢኻ ከምዚ ማለት እዩ እዚ ማለት ከምዚ ገለ ክትብሎ ትኽእል ኢኻ ነቶም ፖለቲከኛታት ከዓ ከምኡ ሚስኮል እዩ ኦኬ እዚኦም ኣብ ሕቶ ባሕሪ ኣብ ትንሕና ንሓቶ ዘለና ሕቶ ዘለዎም ርድኢት ነዚ ይመስል ገለ ዝብል ዕላማ ኣለውን ከምዚ ዝብልዎ ዘለዉ ኣብ መንጎ ናይ ጽምዶ ሓይልታት ምጥርጣር ምፍጣር እዩ
على مسألة حوحات يدرادر له مالت نمحراون وع ديو نورمون وع ديو لكا ندحريت نمملاس زغلهم من قدي كفتات مفتاري إذا خفتات زي خفترو وانت خوينهم كدناقر له نايم الدناقري طولهم زيايا كدماهم زنوارت حزون حزي تايم تسحيت مسلكم نويه جير له نايس دو مرحتي كلهم نايتن استعمر حيلتات عمر راح كلهم اب سنتر كفيلهم زيتا خبز جمر دبرت يرونويني تزي تساقع لهم دبرت ين خينيا كيدو ناي كدني لهم كتراطر زخونو مسኦም تزيهلو ينيرو نيشت الله انت عقستي سينملو شوكيلو شوكول يا زوس قرني نكس كم زبال شوكيلو من اشتان مبركتال نيرم يوم نمنتا اي اجندا زي كونه حزيزيكم ريو سلا زلنا من الباش عبي كم زلو توم ناي صمد حيلتات زي يفلط زي يردو مرداتا زي ሁሉ بددبيت كركب سلا زلو وي ناي صمد حيلتات كلهم بيدم نيو اما اخليم زلو ما اخل زو الهم زفليو بي مخانو بزي يقدس دحراي يصحف لما اخلهم يزلو ناي صمد حيلتات كلهم ابزتهم زلو تزاتيهم وديهم يمبرقص حزي شيمومون وديهم غنا صمدو اب زاتيهم كن معازي كيد دبرصين تلكم تزفرسو موزي دبرصين كيدو سلازخونه نسخ نغرنا غنا يكونن تعلاما اتوم ناي صمد حيلتات دغ زلو دغفتي ولا وشت خوينمون مرداتا زيرخو دغفت ناي صمدو يطراطر يفرحو ندحريت يملسو اديس ابا زلو كالي زلو تقوم زلوون مرداتا ممحلاف تطاو يبل يفرح اتصمدو دبرصين بينو خعرق إلى انتخيدو صمدو يفرسلو تمنا يصمد حيلتات يطراطر له سلا صمدو انت فريسو ننا يبعل خايت كنا مونغو امون متخاس كفطر يخليو سلازي إدنا نسحابي لهم دحريت زخدو يفطر مالتي حدا نجر كنغركم ولا ميدياتاتنا نمنغستنا زرق خفتات انتخونه زي خنياتو كم زخبها الكل نحن اين قريبنا جيجا ايوم اللي صحفنا نحن اين جيجا ايوم اللي زقربنا نحن اين حزون دقيمه نغركم زلهو ددبيتي نغركم زلهو اي تخدن يلنكم زبحال يلن طرح غنا يكونن كله يخل نمنتاي ناي تግራይ ይኹን ናይ አምሓራ ናይ ኦሮሞ ይኹን ናይ ሶማሊያ ናይ ዓፋር ይኹን ናይ አገው ናይ ቅማንት ናይ ቤንሻንጉል ናይ ጋምቤላ ናይ ኩሉ ፍጹምዶ ዘሎ ሓይሊ ዋላ እቶም ኢትዮጵያ ባዕላና ከደ ትስሕትሮም ዘላ ሃገራት ኤርትራ ይኹን ሱዳን ትግራይ እውን ንዕኦም ዘይሓዘት ምስኦም ዘይተረዳድእ ትገብሩ ዕርቂ የለን ንሳቶም እውን ንትግራይ ዘይሓዙ ነንባዕሎም ዘይተነጋገሩ ዝገብርዎ ዕርቂ የለን ሕዚ ተኣማሚኖም ዲዮም ክኾኑ ፖለቲካ ኮይ ይእመንን ዝብል ሰብ ይስኣንን ነዚ እውን መልስኽወኩም ናይ ምትእማን ጉዳይ ኣይኮነን ሕዚ ናይ ህልውና ጉዳይ ኤርትራ እትጠፍእ ትግራይ ዘይፈለጠቶ ተንካልኦት ዘይፈለጦ ዕርቂ ክትገብር ከላ ኤርትራ ዕርቂ ጌራ እንደበሉ ከምኡ ዝብሉ ስለ ዘለዉ እቶም ፍላይቶም ባንዳታት እዚ ሓዝ ዝብላ ዘለኹ ኤርትራስ ንበይና ገዲፋትና ክትዕረቕ ኣይትኽእልን ድያ ክተብልዑና ኢኹም كم يبزول أنا يقول لهم ينقليهم ولا توم جنرالات نقل جنرالات ثم واتس ينبرخ لنا دسا لنا زورو ندوالينا يقول لهم اتو عدهم ولهم كتبوا العيهم يكرتا والوان تقراي يكرتا والوان الد تقراي نبو تقراي يكرتا والوان بصايكم يقول لهم كتر اني حزي ارترا قريفات كاتعرق ارترا قريفاتنا انت تعرقه وين احنا قريفنا انت تعرقنا طفاتينا طفاتيا ايرتران تግራይ قريفا انت تعرقه تግራይ رئيس انت تدنن نقص قدفوا معرق تعرقه ايرترا لا تحضر قيمم وقدفوا تግራይ رئيس انت تدنن صقيلا طفايتيا ايرترا ولا خذ سعرو مننا دانهم قليل كانت تبهله واغا تغفل تግራይ ጽቦ ዲያ ረኺባ واقع كوفيلهم ما سعرنا هنا تخكلي ولا إرتراون تدمير عمتيا حمد غيرنا يمنا شروهم دقيلهم كود غيرنا يمنا نقوله سراوي تقراي عالم زجر متأمر يسري مسحف تخص صحافي أم كتري وام خم حزي أبتشن كسل زخنا
ግዜ ስለ ዘይንረክብ ስለ ጻበ እናንተ ዘይ ኮይኑ ክንጽሕፎ ኢና ብኩሉ ቋንቋ ብንኽእሎ ቋንቋ ኩሉ ክንጽሕፎ ኢና ታሪኽ ጽኢሉ ዝተርፍ ከይመስለኩም ጽሓፉ ነሎ ብትግርኛ ዜርያ ኣቦም ይስንድዎ ኣለው ንሱ ናብ እንግሊዝኛ ተቐይሩ ናብ ፈረንሳይኛ ተቐይሩ ናብ ጣልያንኛ ተቐይሩ ናብ ቻይንኛ ተቐይሩ ናብ ካሊእ ተቐይሩ ዓለም ክትመሃረሉ ክንገብሮ ኢና ጥርጥር የብሉ ጭሩ ደጉ ኢሉ ኸይድ ዝተገበረ ተላፊኑ ዝመፀ ጸላኢ ብሓየት ሰራዊት ትግራይ እዩ በቲ ድልዱል ጽኑዕ መንነት ጽኑዕ ታሪኽ ድልዱል ታሪኽ ዘለዎ ህዝቢ ጽኢሉ ቀሊል ከይመስለኩም ተገይሩ ኤርትራውያን እውን ክብልዑ ክብደሉ እንከለው ከምኡ ዓይነት ዓወት ዘይረኽብሉ የለ ዋጋ ግን ክኸፍሉ እዮም ከም ዝኸፈልና ንምንታይ ካልኣይ ንሶም እውን ዝጥቅዑ እዚ ትሪእዎ ዘለኹም ወተሃደር ኣባል ሓይሊ ኣየር ኮይኑ ሜጀር ዋትሰን ዝበሃል ኣሜሪካዊ እዩ ኣብ ዝሓለፈ ወርሒ ንፕሬዚደንት ትራምፕ ብጉህዶ ስለ ዝተቃወመ ኣብ ሓደ መድረኽ ንማእሰርቲ በቂዑ ነይሩ ማለት እዩ ኣብቲ ዝተቃወመሉ መድረኽ እንታይ ኢሉ ፕሬዚደንት ትራምፕ ክሕተት ኣለዎ ንኣሜሪካ ናብ ሕማቕ ነገር የውደቓ ስለ ዘሎ ኢሉ ተቃዊሙ ማለት እዩ ብሕጊ ውትድርና ናይ ኣሜሪካ ከኣኒ ሓደ ኣባል ወተሃደር ንመራሒ መንግስቲ ክቃወም ወይ ንመንግስቲ ክቃወም ብሕጊ ክልክል ስለ ዝኾነ እዮም ኣሲሮሞ ነይሮም ማለት እዩ እዚ ኣብ ኩሉ ሃገራት ተመሳሳሊ ክኸውን ይኽእል እዩ ኣባላት ምክልኻል ኣብ ፖለቲካ ኣይኣትውን እዩ ዝበሃል ማለት እዩ እንተኾነ ግን እዚ ማጀር ዋትሰን ዝበሃል ስቂለ ክርኢ ኣይገብረለይኒ ነብሰይ ምክንያቱ ንደቀይ ዝሓሸት ኣሜሪካ ክትፀንሖም ከረጋግፅ እየ ዝደሊ እንተኾነ ግን ፕሬዚደንት ትራምፕ ናብ ውድቀት ናብ ዕድወት የብፅሓና ኣሎ ናብ ውርደት የብፅሓና ኣሎ ንሃገርና ብጣዕሚ የዋርዳን ንድሕሪት ይመልሳን ስለ ዘሎ ኣነ ክቃወም እየ ኢሉ ሕጂ እውን ድሕሪ ካብ ማእሰርቲ ምውፅእ እውን ናብ ምቅዋም ከይድ ኣሎ እዛ ጋዜጠኛ ድማኒ ክልኩል ምዃኑ ብሕጊ እናፈለጥካ ክወርደካ ዝኽእል ሳዕብየን እናፈለጥካ ከመይ ጌርካ ደፊርካ ኢላ ሓቲታቶ ንሱ ድማኒ ንዝኾነ ክቡር ነገር ክቡር ዋጋ ክትከፍለሉ ናይ ግድን እዩ ስለዚ ነዚ እንዳፈለጥኩ ዝኣቱ ዘለኹ ዋጋ ክከፍል ምዃነ እንዳፈለጥኩ ዝኣትዎ ዘለኹ ምክንያቱ ከኣኒ ብዘረባ ጥራይ ወላ ሓንቲ ፍታሕ ከነምፅእ ኣይከኣልና ጫቕጫቕ ኢልና ወላ ሓንቲ ፍታሕ ከነምፅእ ኣይከኣልና ናብ ግብሪ ክንከይድ ክንክእል ኣለና እምበር ድምፂ ተበዝሐ ወላ ሓንቲ ትርጉም የብሉን ስለዚ ብግብሪ ኣነ ንዕኡን ንምክትል ትራምፕ ማለት እዩ ካብ ስልጣን ንምውራድ ክንቀሳቀስ እየ ኢሉ ኣሎ ማለት እዩ ኣብዚ ግዜ እዚ 67 ሚታዊት ዝኾኑ ኣሜሪካውያን ንትራምፕ ስለ ዝቃወሙ ከኣኒ ናይ ምዕዋት ተኽእሉ ልዑል እዩ ፕሬዚደንት ትራምፕ ናይ ግዜ ገደቡ ናይ መሪሕነቱ ከይኣኸለ ከሎ ዝወርደሉ ዕድል ክህሉ እዩ ማለት እዩ እንድሕር ደኣኒ ተዓዊቱሉ ማለት እዩ ንሕና ድማ የሳልጠልካ ኢና ንብሎ ትራምፕ ብኩሉ ነገር እዩ ዝሕነቕ ዘሎ ዝውዳ ኣይመስልኒ ዘሎ እዛ ዘመነ ስልጣኑ ክሕነቕ እዩ ዝመስል ዘሎ የርእየና ንኹላህና እዛ ፕላስ ምልክት ኣይትረሱ ልኡላውነት ኤርትራ ከም ካልእ ዝኾነት ናይ ኣፍሪቃ ሃገር ኣብ ዋጋ ዕዳጋ ዝወርድ ከም ዘይኮነ ተገሊጹ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ዝሓለፈ ሰሙን ብመንግስቲ ጀርመን ዝመወል ሃገራዊ ማዕከን ዜና ዶቼ ዌሌን ናይ ኣሜሪካ መርበብ ሓበሬታ ፎሬን ፖሊሲ ኤርትራ ኣብ ጂኦፖለቲካዊ ቁማር ቀርኒ ኣፍሪካ ቀንዲ ተዋሳኢት ክብላ ኣብ ዓምድታተን ድሕሪ ዘስፈሮ ጽሑፍ ኣመልኪቱ ወግዓዊ መልሲ ይብሉ ኤምባሲ ኤርትራ ኣብ ሎሚ ሰኒ 17 ነሓሰ ዝሃቦ ጋዜጣዊ መግለጺ እዘን ክልተ መርበብ ሓበሬታ ስትራቴጂካዊ ኣገዳስነት ኤርትራ ውሽጣዊ ሰላማን ኣብ ቀይሕ ባሕርን ቀርኒ ኣፍሪቃን እንዳዓበየ ኣብ ዝኸይድ ዘሎ ኣገዳስነታ ነታሪኻ ዘጸልም ዘነኣእስን ከምኡውን ኢትዮጵያ ዝኣወጀቶ ዘይሕጋዊ ምድላይ ኣፍ ደገ ባሕሪ ናይ ኤርትራ ሕጋዊ ዞባዊ ዲፕሎማሲ ከም ጸረ ናይ ኢትዮጵያ ፕሮጀክት ገይረን ብምቕራብ ብዘደንቕ ተመሳሳሊ ዓንቀጽ ንቡር ዘምስል ትረኻታት ኣጋዊሐን ክብል ገሊጹ ኣብ ህሉ ፖለቲካዊ ወጥሪ ኤርትራን ኢትዮጵያን እቲ መሰረታዊ ሕቶ ኣንፈቱ ምቕያር ኣየድልን እዩ ዝበለ ኤምባሲ ኤርትራ ንግዳዊ ተጠቃምነት ኣፍ ደገ ባሕርን ኣብ ልዕሊ ገማግም ባሕሪ ወይ መሬት ካልእ ሃገር ምህላው ምሉእ ብምሉእ ዘይራኸብ ጉዳያት እዮም ክብላ ነጺሩ እቲ ጋዜጣዊ መግለጺ ኤርትራ ናይ ኢትዮጵያ መሬት ይኹን ጸጋታት ንምርካብ ሸዋት ከም ዘይብላን ነቲ ሃገራዊ ተፈላጥነት ዘለዎ ዶባት ኢትዮጵያውን ለውጢ ክግበረሉ ከም ዘይትደሊ በመጥቃስ ኤርትራ ኩሉ ዝፈልጦ ታሪኽ ሕጋዊ ተጠቃምነት ወደባታ ንንግዲ ሃገር ብናይ ሓባር ስምምዕ ተቃዊማ ከም ዘይትፈልጥ ኣዘኻኺሩ ኣብ መላእ ዓለም ዝርከባ ከም ጎረቤት ሃገር ኢትዮጵያ ኣፍ ደገ ባሕሪ ዘይውነን ሃገራት ዝኾነ ግዝኣታዊ ምቁጽጻር ከይገበራ ብጎረባብቲ ሃገራት ገማገም ባሕሪ ኣቢለን ሃገራዊ ንግዲ ከካይዳ ይኽእላ እዚ ንግዳዊ ምትእስሳር እምበር
ኣብ መንጎ ሃገራት ናይ ምትሕባር ዕድላት ዝፈጥር ተዘይኮይኑ መሬት ካልእ ሃገር ክትውንን ኣይፍቅድን እዩ። ስለዚ ወግዓዊ ቃላት ሰበስልጣን ኢትዮጵያ ንልኡላዊ ሕቶ ኣፍ ደገ ባሕሪ ኣብ ንግዲ ባሕሪ ከም ቀሊል ዘከራኸር ጉዳይ ጌርካ ከቐርብ ኣይግባእን ዝበለ እቲ ጋዜጣዊ መግለጺ ቁጠባዊ ባህጊ ዲሞግራፊካዊ ስፍሓት ናብ ልኡላዊ መሰል ክቕየር ኣይክእልን ከምኡውን ኣህግራዊ ኣፍልጠት ዘለዎ ዶባት ኣፍሪቃ ንምኽላስን ከመኽንዩ ኣይክእሉን ዝኾነ ይኹን ኣንጻራዊ ሓሳብ ምስ ዘቐርብ ድማ ግሁድ መጥሓስ ኣህግራዊ ሕጊ ኮይኑ ነታ ኣህጉር ብዕምቆት ዘየረጋግእ ቅድመ ኩነት ከም ዝፈጥር ኣረዲዩ። ዶቼ ዌለ ኤርትራ ካብ ኢትዮጵያ ተፈልየ ሃገር ከም ዝኾነትን ናይ ኣሜሪካ መርበብ ሓበሬታ ፎሬን ፖሊሲ ድማ ናጽነት ኤርትራ ንቐጥታ ገማግም ባሕሪ ኢትዮጵያ ገፊፋ ኽብል ሓደ ብሓደ ዘቕርቦ ዓንቀጻት ብታሪኻዊ ኣቀራርቦም ኣዝዮም ዘተሓሳስቡ ከም ዝኾኑ ኤምባሲ ኤርትራ መብርሂ ይብሉ። ከምቲ ኩሉ ዝፈልጦ ሓቂ ቅድሚ መምጻእ መግዛእቲ ኤውሮጳ ናብ ሃገር ኣፍሪቃ ኣብ ዝነበረ ዘመናት ህዝቢ ኤርትራ ናይ ገዛ ርእሱ ዝተፈለየ ሃብታም ታሪኽ ዝተዓደለ ከም ዝኾነ ኣብ መግለጺኡ ዝተቐሰ እቲ ጋዜጣዊ መግለጺ ዘመናዊ ዶባት ኤርትራ ከም ናይ ዝበዝሐ ሃገራት ኣፍሪቃ በመግዛእቲ ኢጣልያ ኤርትራ በወግዒ ኣብ 1890 ከም ዝተመስረተት ደጊሙ ኣረጋጊጹ። ኣስዒቡን ኤርትራ ድሕሪ መግዛእቲ ኢጣልያ ብተኸታታሊ ናይ 10 ዓመት ወተሃደራዊ መምሕዳር እንግሊዝን አንጻር ድሌት ህዝብና ዝተገብረ ምቁራን ድሒሩ ኸዓ ኢትዮጵያ ዝሰረዘቶ ብሰለስተ 10 ዓመታት ዝቐጸለ ነዊሕ ዕጥቃዊ ቃልሲ ንናጽነት ኤርትራ ከም ዘቀላጠፈ ታሪኽ ብምጥቃስ ኣዘኻኺሩ። ከምኡውን ብዘደነቕ ውጽኢት ረፈረንደም ናጽነቱ ከም ዝደሊ ንዓለም ዘመስከረ ህዝቢ ኤርትራ ነቲ ሃገራዊ ተቐባልነት ዘለዎ መስርሕ ኢትዮጵያ ካብ ገማግም ባሕሪ ከም ዝተቐንጠጠት ጌርካ ምቕራብ ብታሪኽ ጽልኢ ዝፈጠርን ብሕጊ ዘይጸንዕን ምዃኑ ኣመስኪሩ ክብል ገሊጹ። ኤምባሲ ኤርትራ እዞም ዓንቀጻት ብተወሳኺ ኤርትራ ምስ ግብጺ፣ ሶማል፣ ስዑድ ዓረብ፣ ሕብራት ኢማራት ዓረብ፣ ሕብራት መንግስታት ኣሜሪካን ካልኦት መሻርክታን ዘለዋ ዝምድና ብቐንዱ አንጻር ኢትዮጵያ አንጻራዊ ሚዛን ንምህናጽ ዝግበር ጻዕሪ ገይሮም ክትንትኑ ከም ዝፈተኑን እዚ ንኢትዮጵያ ማእከል ዝገበረን ሕጋዊ ፖሊሲ ወጻኢ ሓንቲ ሉላዊት ሃገር ጎደሎ ትርጉም ከም ዝኾነ ብምግላጽ ኤርትራ ነፍሲ ወከፍ ዝህለዋ ዲፕሎማስያዊ ዝምድና ኢትዮጵያ ዘማእከል መብሪ ኣየድልያን እዩ ክብል ኣነጺሩ። ፖለቲካዊ ስያሜታትን ግምታዊ ተኸታታሊ ስናርዮታትን መተካእታ መርትዖ ወይ ዕቱብ ትንተና ኣይኮነን ዝበለቲ ጋዜጣዊ መግለጺ ፖለቲካዊ ስርዓት ኤርትራ ኣብ ውሽጢ ታሪኻዊ ተመክርኡ ማሕበራዊ ርክባቱ ሃገራዊ ትካላቱ ሓድነቱ ህዝቡን ናጻ ሕርያ ሃገራዊ ህንጸት ክምርመር ከም ዘለዎ እምበር ኣቐዲሙ ብዝተወሰነ ስነ ሓሳባዊ ቅጥዕታት ጥራይ ዝፍረድ ከም ዘይኮነ ኣረዲዩ። እቶም ኣብ ዝሓለፈ ሰሙን ዝተዘርግሑ ዓንቀጻት ኤርትራ ብዘለዋ ስትራቴጂካዊ ኣቀማምጣ ቀይሕ ባሕሪ ውሽጣዊ ሰላም ሓድነትን ውሕስነትን ስትራቴጂካዊ ኣገዳስነት ዘለዎ ሃገር ምዃና ዝገልጽ እዩ ክብሉ ምምስካሮም እተን ማዕከናት ዜና ዘቕርብዎ ዓንቀጽ በቲ ሓደ ወገን ዝገርም እዩ ክብል ኤምባሲ ኤርትራ መግለጺ ኣስፊሩ። ኣብ መወዳእታ እቲ ጋዜጣዊ መግለጺ እቲ ኣብ ሓደጋ ወዲቑ ዘሎ ሓፈሻዊ መትከል ካብ ናይ ኤርትራ ጉዳይ ሰጊሩ ዝኸይድ ሓደገኛ ብዶ ከም ዝኾነ ገሊጹ። በዚ መሰረት ከዓ ኤርትራ ናይ ካልእ ሃገር መሬት ክትሕዝ ድሌት ከም ዘይብላን ምስ ኢትዮጵያን ኩለን ጎረባብታን ድማ ሰላማውን ክልተኣውን ረብሓታት ዘለዎ ዝምድና ከም እትደሊ ብምግላጽ እቲ ንዋጋ ዕዳጋ ክፉት ዘይኮነ ነገር ግን ልኡላውነትን ግዛኣታዊ ሓድነትን ኤርትራ ይኽብል ደጊሙ ኣረጋጊጹ። ካብ ናይ ጣኒቆ ሓውና ኩነታት ዝተማሃርኩዋን ዘስተባሃልኩላን ሓንቲ ዓባይ ነገር ኣላ። መጀመርታ ግን እንኳዕ ሓጎሰና ብጣዕሚ ዘሐጉስ እዩ። ኣነ ክሳብ ዝረኣኽዎ ክሳብ ከባቢ $174,000 ተዋፂኡሎ ሕጂ እውን እንዳወሰኸ እዩ ዝኸይድ ዘሎ ማለት እዩ። ብጣዕሚ ዘሐጉሰካ ነገር እዩ። ብመጀመርታ ቅድሚ ናፍታ ኣነ ብወገነይ ቀንዲ ዝተማሃርኩላ ዝበልክዋ ምክያደይ ካልእ ሰባት ብዙሓት ሰባት ዝተማሃርዎ ክዛረቡ ሰሚዐ ገለ ካብኡ ድማኒ ትዕግስትን ድሕር ጌርካ ኩሉ ነገር ከም ዝብጻሕ ካብ ናይ ጣኒቆ ሓውና ክንመሃር ንኽእል ኢና ልዕሊ 15 ዓመታት ተሳቂዩ ሕጂ ግን ግዜኡ ኣኺሉ ከምቲ ዝግብኦ ሓገዝ ዝረኽበሉ እዋን መፂሎ ከምኡውን ንበዓልቲ ቤቱ ህዝባዊት ንኣድኦም ዝገለፁ ሰባት እውን ነይሮም ናይ ብሓቂ ኣብነታዊት ጓል ኣንስተይቲ ናይ ቃል ኪዳን ሎሚ እንዳፈኾሰ ኣብ ዝኸደሉ ግዜ ከምዚኣ ዝኣመሰለ ኣብነት ክትርኢ ከለኻ ዘሐጉስ እዩ ዝበሉ ነይሮም ማለት እዩ። ሓቆም እዮም ብጣዕሚ ዘሐጉስ ነገር እዩ ማለት እዩ። ኣነ ናፍታ ኣነ ዝተማሃርክዋ ክመጻኩም ድሕር ደኣ ኮይነ ግን ድሕር ደኣኒ ጽቡቕ ስራሕ ሰሪሕካ ድሕር ደኣኒ ብግዜ ዘይኣርግ ስራሕ ንሕር ደኣ ሰሪሕካ ዓብ ብፍቕሪ ማለት እዩ ስነ-ጥበባዊ ስራሕ ንሕር ደኣ ሰሪሕካ ማዕረ ክንደይ ኣብ ልቢ ህዝቢ ክትኣቱ ከም ትኽእል እዩ ዘርእየካ ማለት እዩ። ጣኒቆሲ ቅድሚኡ ዘይንፈልጦ ነርና ከለና በታ ቀዳመይቲ ካሴቱ ኣይከሰብ ትብል ዘውፅኣ
እዩ ብሓንሳብ ሓፍ ኢሉ ሰማይ በፂሑ ማለት እዩ እታ ስራሕቲያ ኩሉ ሰብ ከም ዝፈልጣ ዓባይ ስራሕያ ነይራ ክሳብ ሎሚ ከዓኒ ዘይወደቐትን ንሓዋሪ እውን ትወድቕ ዘይትመስልን ዜማታት ዘለዋ ኣልቡም እያ ነይራ ማለት እዩ ስለዚ ሓንቲ ስነ ጥበባዊ ስራሕት ዋላ ሓንቲ ንፅል ዜማ እውን ንሓደ ሰብ ኣብ ልቢ ህዝቢ ክትሕድሮ ከም ትኽእል የርእየካ ማለት እዩ ሕጂ ንኣብነት ሎሚ ክንደይ ሰባት ኣለዉ 100 ግዜ ኣብ ፊልም ንሪኦም ተዋሳእቲ ኮይኖም ስኒ ኣብ ፊልም ክዋስኡ ኣብ 100 ፊልምታት ንሪኦም ሽሞም ዘይንፈልጦም ሰባት ብዙሓት ኣለዉ ስለምንታይ እንድሕር ዳ ኢልና እቲ ዝሰርሕዎ ዘለዉ ዓይነት ኣብ ልቢ ህዝቢ ክኣቱ ስለዘይከኣለ ወይ ከዓ ዘይርሳዕ ስነ ጥበባዊ ብቕዓት ኮይኑ ስለዘይመፀ ማለት እዩ እቲ ስነ ጥበባዊ ክስታይሲ ከምዚ ኢሉ ዝተጀልሐ ዓይነት ብቕዓት ዘይብሉ ዕምቆት ዘይብሉ ስራሕ ስለዝኾነ ክትዝክሮም ኣይትኽእልኒ ኢኻ ማለት እዩ ሕጂ ክትዕልል ከለካ እንታይ ትብል ኣታ ትክስቶ ምሻሎት ከምዚ ዝዋሳዕ መን እዩ ሽሙ ኣብ ከምዚኣ ኮይኑ ዝተዋስአ ገለ ትብል 50 ግዜ ርኢኻዮ ከለካ ኢኻ ከምኡ ትብል ማለት እዩ በዓል ጣኒቆ ግን ዋላ ሓንቲ ኣልቡም ኣውፅኦም ከመይ ተፈትዮም ከመይ ኣብ ልቢ ህዝቢ ሓዲሮም ርኢናዮ ኢና ማለት እዩ ኣብ ርእሲ ከዓኒ ስነ ጥበባዊ ብቕዓት ጥራይ ዘይኮነ እቲ ጠባይ ንባዕሉ እውን ወሳኒ እዩ ህቡብ ምዃኑ ጥራይ ዘይኮነሲ ጠባይ እውን የፍትወካ እዩ ብህዝቢ ማለት እዩ ጣኒቆ ዝኾነ ይኹን ሕማቕ ነገር ተሰሚዕሉ ስለ ዘይፈልጥ ዝኾነ ሕማቕ ዝተዛረቦ ዝኾነ ሕማቕ ዝሰርሖ ንህዝቢ ዘቐይም ንህዝቢ ዘጉሂ ስለ ዘይፀንሖ እዩ ከምዚ ኮይኑ እምበር ዋላ ስነ ጥበባዊ ስራሓቱ ብሉፅ ኮይኑ ብጠባዩ ሰብ ዝፀልኦ ነይሩ ተትኾንካ ከምዚ ገይሩ ሓገዛ ይምረኸበን ነይሩ ማለት እዩ ከም ናቱ ኣብነት ብዙሓት ስነ ጥበባውያን ኣለዉ ፍትዋት ከም በዓል ኣቦና ኣብራር ዑስማን ከም በዓል ዮሃንስ ትካቦ ወዲ ትካቦ ካልኦትን ብዙሓት ከምኡ ዝኣመሰሉ ኣብ ልቢ ህዝቢ ዳሓደሩ ሰባት ኣለዉ ንኣብነት ኣብራር ዑስማን ሕጂሲ ብተቃወምትን ብደገፍትን ዝበሃሉ ብማዕረ እዩ ዝፍቶ ኩሉ ሰብ እዩ ማዕረ ዝፈትዎ ማለት እዩ ስለምንታይ ጠባዩ ፅቡቅ ስለ ዝኾነ ስነ ስርዓት ስለ ዘለዎ ክዛረብ እንከሎ ኣገባብ ስለ ዘለዎ ረዚን ስለ ዝኾነ ማለት እዩ ወዲ ትካቦ እውን ከምኡ ስለዚ ብቕዓትካ ጥራይ ዘይኮነስ ጠባይካ እንኮላይ ኣብ ልቢ ህዝቢ ከም ትሓድር ከም ዝገብረካ ተዓዚብ ኣለኹ ክብለኩም ኢለ ሙሉእ ምሕረት የውርደሉ ንጣኒቆ ሓወና ክብል ይደሊ በዛ ኣጋጣሚ ኤርትራ በገደስቲ ስትራቴጂካዊ ቦታታት ማዕውል ፀረ ድሮን ቴክኖሎጂ ተኺላ ምክልኻል ሃገር ኣብ ዝለዓለ ጠርዙ በፂሑ ከም ዘሎ ድማ ተገሊጹ ኣሎ ኤርትራ ንላዕላውነት ኣየር ንምሕላውን ካብ ዘባዊ ስጋኣታት ንምክልኻልን ኣብ ዝተፈላለዩ ስትራቴጂካዊ ቦታታት ሃገር ኣዝዩ ማዕውል ስርዓት ፀረ ድሮን ከም ዝተኸለት ንኣፅዋራት ዝቆፃፀር ዓለማዊ ትካል ኣፍሊጡ ብመሰረት እቲ ፀብፃብን ኣብ ማሕበራዊ ሚድያ ዝተዘርግሐ ትንተናን እዚ ቴክኖሎጂ ብፍላይ ሓያል መጠንቀቕታ ክብሎ ጥብቂ መጠንቀቕታ ንድሕንነት ትግራይ ማእኸሎም ኣብ ሽኸት ኣብ መጋለ ኣብ ካልዋን ኣብ ሰቆጣ ኣብ ዓዲ ጉደም ኣብ መቐለ ኣብ ሒዋነ ኣብ መኾኒ ጨርጨር ኣላማጣ ኮረም ማይጨው ነቕሰገን ኣብዚ ከባቢ ዘለዋ ከባብታትን ከተማታትን ገይሮም መራሕቲ ክቕንፅሉ ፍሉጣት ሰባት ክቕንፅሉ ኣብ ናይ ፍሉጣት ሰባትን ኣብ ናይ መራሕትን ገዛ ኮነ ዝርከብሉ ከባቢ ቡምባታት ክድርብዩ ራዕዲ ክፈጥሩ መፅናዕትታት ክገብሩ መራሕቲ ኣበይ ይርከቡ ዝብል ኣበይ ይእከቡ ዝብል መፅናዕትታት ገይሮም ናብ ኢንሳን ናብ ኒስን ሪፖርት ክገብሩ ካብ ታሕተዎት ክሳብ ላዕለዎት መራሕትን ተቃለስትን ክቕንፅሉ እዚዩ ማእኸል ዝገበረ ምድብ ተመዲቡሎ እዚዩ ብቐጥታ ካብ ዓፋር ዝረኸብናዮ እዩ ኣብ ዓፋር ካብ ዘለው ፍልፍላትና ዝረኸብናዮ እዩ ጥንቃቐ የድሊ ኢንተለጀንስ ምጥንኻር የድሊ ኦኬ ሕዚ ኔክስት ስቴፕ ናይ ሚድያን ዲፕሎማስን ውድቀትኩም ተተረዲእኩም ኔክስት ስቴፕ ኢንተለጀንስና ጠንካራ ክኾን ክኽእል ኣሎ ኢንተለጀንስ ማለት ማንም ተራ ሰብ ዝፈልጦ ንእከሊተይ እንዳወፁ 3 ግዜ ኣትዩ እከለ 4 ግዜ ኣትዩ እከለ እንዳበሉ ዝገልፅዎ ይኮነ ኢንተለጀንስ ዘይንካ እዩ ናይ ትግራይ ኢንተለጀንስ ውሕሉል ምሽጥራዊ ጽኑዕ በህዝባውነቱ ፍጹም ዘይብገር ህዝባዊ ሽኻሉ ዘይነቅል ሓይል ክኾን ክኽእል ኣሎ ኣብ ዝኾነ ይኹን እሞ ኢንተለጀንስ ፕሬዚዳንት ዝምድቦ ክኸውን ኣነ ይደልዩ ኣነ ከም ናተይ ስጀሽን ናይ ኢንተለጀንስ መራሒ ፕሬዚዳንት ተዘይምድቦ ቤት ምኽሪ እንተዘፅድቐሉ ዘልዕሎ እውን ቤት ምኽሪ ዘውርዶ እውን ቤት ምኽሪ እንተዝኾን ኣዛዝ ሰራዊት እውን እንተዘይሾሙ ባዕሉ ዘቕርቦ ናይ ሰራዊት እንተኮይኑ ግን
ናብ ፕሬዚዳንቱን ኢንዶርስ ዝገብሮ ድሕሪኡ ቤት ምክሪ ዘፅድቀሉ ክለዓሉ ከለዉ ስኢሉ ሓደ ሰብ እንድሕረ ልዒልዎም ፀገም እያ ታዝረአናያ ፀገም እያ ኢለ ስለ ዝሓስብ ኣነ ፐርሶናሊ ኣምነላ ግን ስልጣኖም ስለ ዝኾነት ምኽሪ ኢና ንህብ እምበር ክነግድደ ይንኽእልን ስልጣኖም እያ ኣነ ግን እንተዝኾን ወላ ደብረፅዮን እንተዝኾን ኣነ ኣብ ናይ ደብረፅዮን ቦታ እንተዝኾን ኣነ ኣይገብራን ንምንታይ መሲልኩም ኢንተለጀንስ ከምቱ ኣቕሊል ለቢልኩም ተሓስብዎ ስኢሉ ተራ ስልጣን ኣይኮነ ኣብ ኢንተለጀንስ ተመዲብኩም ትሰርሑ ዝነበርኩም ይትረፍደቱ ትምህርቲ ትወሃብዎ ቶም ፕሪንስፕልስ እትስልጥንዎም እታ ሽጉጥ እኳ ክትወሃበካ ከላ በዓልቲ 8 ጥይት እንተኮይና ተኻዝና ታሻምነይቲ ጥይት ንዓኻ እያ ተባሂላስ ኣሚን ካላ እሺ ጎይታ ኢልካ ኢኻ ትቕበላ ፓርላመንት ከምዘየለ ኣብ ኤርትራስ ምርጫ ተኻይዱ ኢሌክሽን ተኻይዱ ከምዘይፈልጥ ድሕር ፈሊጣ ጥራይስ ብዛዕባ ኤርትራ ሾክ ክትኮኑ ይግባእ ነይሩ ከም ሓንቲ ኣብ ኣሜሪካ ተወሊዳ ዝዓበየት ሞ ኣርቲስት እያ ኣብ ኤርትራ እዚ ዘይበሃል ግፍዒ ልክዕ ከምዚ ናይ ናዚ ማለት ኮይኑ ከምዚ ናይ ሂትለር ኣብ ኤርትራ እዚ ዘይበሃል ግፍዒ እንዳወረዶ ከሎ ቲፋን ከዓ ከም ትርእይዋ ዘለኹም ምስ ሻዕብያ ተዳኽራላ ማለት እዩ ሕድስ ኣይ ዶንት ኖ ከመይ ማሲ ኣነ እንታይ ኤርትራ ማሲ ኤርትራስ ኣይተዓደለትን ወላ ብቑን ጣሮ ኣብ ደገ ተወሊዶም ዝዓበዩ ጥዑያት ዕውታት ዓበይቲ ሰባት ገለን ተተረኺቦምስ እሶም ከኣስ ክንዲ ካልእ ዝኾኑ ትፅበየምስ ከም ዝብለኩም ዘለኹ ይኾኑ ማለት እዩ ኣነ ስቲፋኖስ እንታይ ምተፀበቑ ክነግረኩም ነለኩም ከም በዓል ሜሮን ስቲፋኖስ ነለኩም ዝውን ኣብርሃም ሓውና ተቃላሲት ናይቲ ኣብ ኤርትራ ዝሳቀ ዘሎ ሰብ ኮይናሲ ኖሞር ዲክታተርሽፕ ኣብ ኤርትራ ሰባት ይሳቀየለው ኣብ ኤርትራ ዶ ዲክታተር ስርዓት ጠጠው በል ኢላስ ድምፂ ክትኮን ከም ጓል ኣንስተይቲ ኣነ ከምኡ ተፀበቑዋ ነይረ ማለት ልክዕ ከምዚ በዓል ትርእይዋ ኣለኹም ሜሮን ስቲፋኖስ ሓፍትና ክንደይ ሃገራት ኣብ እስራኤል ኣብ ሲናይ ኣብ ሊብያ እንዳኸደት ድምፂ ናይቶም ዝሳቀዩ ዘለው ትኾን ንቲፋና ሓድሽ ከዓ ኣነ ልክዕ ከምኡ እዮም ተፀበቑዋ ናብ ኤርትራ ኣትያ ምስ እስያስ ክሰኣል ዘይኮነሲ ወላ ኣብ ደገ ተወሊዳ ብዛዕባ ኤርትራ ይትፈልጥ ንኤርትራ ምስ ኣተወት ግን ብዛዕባ ሃልዋት ናይ ኤርትራ ክትፈልጥ ኣይክትፅግማን እዩ ያ ኣነ ከዓ ከምዚ ነግረኩም ዘለኹ ከም ሜሮን ለካስ ኣብ ኤርትራ ሲ ገሃነም እሳት እዩ ደሎ ህዝብስ ከምዚ ኢሉ ነብር ኣሎ ከመይ ድዩ ኢላስ እሳ ምስቲ ትፈልጦ ኣነ ድምፂ ክትኮን ክትጣበቕ ምስቲ ዘለዋ ፅልዋ ዓቕሚ ገለ ኣነ ቲፋና ሓድሽ ድምፂ ክትኮን እዮም ተፀበቑዋ ማለት ያ ቲፋኒ ግን ከም ዝትርእይዎ ዘለኹም ኣብቲ ፌስቲቫላት ናይ ህግደፍ እንዳኸደት ሆ ትብላ ኣላ ያ ካልእ ነለኩም ያ እዚ ከዓ ኣቡ ነቲ ስፖርተኛ እዩ ነቲ ኣሌክሳንደር ኢሳቅ ኣቡ እዩ እንታይ ኢሎም ፅሒፎምሉ ህግደፍ ኣብዚ ኣቦ ኣሌክሳንደር ኢሳቅ መምህር ጣዓመ ኢሳቅ ምስ ኤርትራውያን ተቐማጦ ስካንዲኔቭያን ከባቢያን ኣብ ወግዓዊ መኽፈቲ ፌስቲቫል ኤርትራውያን ነበርቲ ስካንዲኔቭያ ተረኺቡሎ ያ የሕዝን ሕጂ እዞም ሰብኣይካ ኣይቲንክ ኣብ ሽወደን እዮም ማሲ ወይ ብንእሽቶም ከይዶም ገለሲ ኣብ ሽወደን እዮም ዓብዮም እሞ ንመንግስቲ ሽወደን ዝፈልጥ ውልቀ ሰብ ሽዑ ምስ ሻዕብያ ክዳናገፅ ወይ ንሻዕብያ ክድግፍ ክፀንሓካ ከሎ ኣብቲ እሙሩ ከመይ እቲ እሙሩስ ከመይ ዝሓስብ ወይ ከመይ ዝሰርሕ ኣይርድአን ንዓይ ማለት እዩ ያ ያ ከም ዝትርእይዎ ዘለኹ ማለት እዩ ብዙሕ ግዜ ህግደፍ እንታይ እዮም ዝብልዎ ናይ ብሓቂ ጅግና ኣቦ ንኣሌክሳንደር ኢሳቅሲ ታሪኹ ባህሉ ባንዴርኡ ገለ ከም ዝፈልጥ ጌርካ ዘዕበኻዮ ጅግና ኣቦ ገለ እዮም ዝብልዎ ማለት እዩ ሕጂ እንታይ ኣነ ማለት ኣሽንኳ እዞም ሰባት ኣብ ደገ ዝዓበዩ ኣይኮኑንሲ ኖርማል ሰብ ከማን ኣነ ኣብ ኤርትራ ዝነበረ ሰብ ንሻዕብያ ክድግፍ ክፀንሐካ ከሎሲ ኣይዶኖ ኣነ ክርደን ሳይክል ናይ መጀመርያ መዐቀኒ ናይ ሓደ ኖርማል ኤርትራዊ ነቲ ዓመፅ ናይ ሻዕብያ ክኹንን ክፀንሐካ ከሎ ያ ኦኬ ምናልባት ኦኬ ኣብቲ ደንበ ተቃውሞ ዘይክሳተፍ ክእል ኣብ ሜድያ መፂውን ዘይክቋወም ክእል ግን ብውሕዱ ኣብ ኤርትራ ዘሎ ስርዓት ኣዝዩ ልክዕ ከም ዝነገረኩም ዘለኹ ካብ ስርዓት ናዚ ከም ዘይፍለጥ ፈሊጡስ ብውሕዱ ግን ሰብ ስቕ ክብል ክብረቱ ክሕሉ ኢኻ ትፅበየ እምበር ተመሊሱ ነቲ ስቃይ ናይ ካልኦት ንኸነውሕ ኣብ ጎኒ ሻዕብያ ጠጠው ክብል ኣይትፅበየን ኢኻ ማለት እዩ ካልእ እንህለኩም መይሹ ሃይለ ገብሩውን ትፈልጦ ኢኹም ያ ሃይለ ገብሩውን እንህለኩም ቅድሚ ኣብ ግዜ ደርጊ ፅቡቓት ዘናቢል ትብል
ذات سمعوا هذا لهم درف دري في نيرو صندوق الزنابي مكلكيونا صندوق الزنابي مكلكيونا يخم ودينا يوم سدرابتنا صندوق تبادو نسدمونا صندوق تبادو نسدمونا وزعنا في غناء يوم سدرابتنا يقرا نقيعو بمن قد يزحف ولا ناخذني سم الفرقو تسيرات لما ناقراتو بايضو لبوخيا يا خمسة سمعوا صنعكم مالتي أب جزء درجسي يا زياد صبغات زنابيل بزعبا زانتاني حدا أسرن ناي أدين تي ناي كلتي محلواتينو لماذا جيراتو جوها خون نبعات يأجارا نقيعو بمجد مسحات لماذا جيراتو جوها خون نبعات قلب لالنا يا أبي ترى ولا حنت تغير نجار إلا تعدى لك عهم إلى حساب حجد هاي ولادا أفقد بيت ما أسر حتى كرتت ولا لا قدم دامو ماسي تبزي درجز نبر ان بيت ما اثرت زانتات كمان نزل لهم زلو خطر يخلخا كمان اي ودادرني لهم ايرترا ملئتي نا بيت ما اثرت تغيرا ابي ايرترا سدرا بيتات اديتات تبعلت بيت حافتي اد ابو قال ابي ايرترا داي ناي دوقم كدلي خرتت ولو يا هايلو غبرخا نعو زقلت زياد صبغت سرحكا قدمي 34 عامت سريع شعو ابي ايرترا ولا حنت تغير ነገር የለን በንጻሩ ካብት ዝነበረ አዝዩ ዝغفن ዝገድድን ኩነታት መጺ ፍርቅ ካብ ህዝቢ ኤርትራ ተሰዲዱ شعو ሃይለ ገብሩ እንታይ ከም ዘራያ ከምዚሉ ጸንሐከ حج انتهي زقرمن مسيركم ماس ايرتراس انتهي سبس مخان دي ابيوا ولا بقله استرخبوا بقله بولو خيلهم زوصو عبيت سبات عوتات قله اماس اب عالم زفلوطو سبات قله ترخيبهم سي شعو الصوم كاس لك كم حدا ازيدهم كم زوم دقفته يقدف كم حدا امره زي ولو دقافه يقدف مش عبيا خدقف صنحكه او وريدهم ترخبهم مالتي حجاي لو قبرن اشتهي يكونن سلسته منجست يفلط هايله سلاسه يفلط ندرج يفلط مش عبيا خافلط حجب ايرترا زله حلوات طفو ايكلني حجي كبروتهم حيزهم كابز عالم بسلام انت تفانوسي انتي نيرو ايرتراس كوينو دي عبل سبس مخان ابيوا زهاجر خويا انا زغر من زول بقال حدا عبل سبت ترخبس السخاس ابتناي شعبيا خጫማ ባና دي ببين خوين እቲ ኣብ ኤርትራን ዘሎ ኩነታት እቲ ኤርትራን ዘሎ ስጋይ እቲ ኤርትራን ዘሎ ዓመጽ እቲ ንሪእሉ ኣረኣያ ዲ በበይኑ ኮይኑ ኣነ ሕጅስ ክሓቶስ ምደሎ ኾነ ንሃይሎ ገብሩሲ እንታይ ዘሎ ኣብቲ እምሮኻ ብኸመይ ኢኻ ስኻ ሰማይ ዝሃገርካ ካልእ ማሲ ካልእ ትፈልጥ ብኸመይ ኢኻስ ምስ ሻዕብያስ ትደነግጥ ወይ ብኸመይ ኢኻ ኣብዚ ፌስቲቫላት ናይ ሻዕብያ ትሰርሕ ዘለኻ ወይ ከዓ ነቲ ፋና ሓዲሲ ኣብ ኣሜሪካ ዓቢቕስ ከመይ ኢሉ ብዛዕባ ሻዕብያስ እንታይ ዝረአየክ እንታይ ዝመስለክ ኢለ ኣነስ ክፈልጥ ስም ደለኹ እንታይ ከም ዝረአየ ያ ኣብ ኤርትራ ከም ዝነግረኩም ደለኹ ወላ ሓንቲ ተቐይረ ኩነታት የለን ነለትኩም እዚኣ እውን ሕጂ ድወፀት ቪድዮ ማለት እዚኣ ካ ሎማዓንቲ ተዘርቢያት ቪድዮ ነለትኩም
يا زغا خمس تري وصنعكم مالتي بوليس تقدف اما خلاص مرا الى حجز وصت فيديو مالتي يا بقى اثناء ايرترا هناك كم زينان ولا حدا سب طفو زغل ايكونن توم بوليس كا ولا حنتي خالد انتي تزحزنن كا تبتعدي خوينو زسرح زقلقل نايت سرعت بوليس ولا وتهدر ولا تداصنتا ولا لك عند سرعت كم منغوست كم غوز وكم ابو حاسيبو سرح كلها ازي قيدون مالتي يا بعلو تري والله مزحدس كاون او ينو ولا حنت ابزسي ولا حدا خالق يلنا مونغو البوليس نتهزب يقافع له انت كون كاتب الكاس انت خبدي سرعتنا اساس كناو اسونكو نبعلو ولا توم بوليسي تايمنا ايرترا بوليسي تيوتهم نبعلو بارنتي نو كابت وتهدر كابت برخا زلو تهدر فليمسي ابت ختما مهلاون طراي ولا حنت زمن هيوتو كان زايلا بزي تقما شح بدي كنا دوموزي زي ودع عمتات ابز بارنت زلنا قل نتهزبس بوني زي صغير يا نا إيرترا اتزعبي حمق اتي إيرترا ونتي إيرترا ومهوني يا قالوا ولا حنتي ابنا نحدنا نحنا بعلنا نبعلنا اينا من البات اتوم مرحتي ابتلع على كله يقولهم اتوم ابت تحت قوينهم كله تسقاي زوردلنا زلو يا اتوم ابت تحت زلو اكل نايت حزبيم اتحزبي نتحزبي يبعلوهم سري ولا لهم مكرا زورد دلو مالت بزغونه انت صحفت نيرا ناي امانيل سهله نزيم كم زيم عينت نخم بعل تيفانا حدش ولا نخم بعل ابو نز الكسندر ابدغ عبيمسي جن نتي ابدغ زلو سرعات او امريكان زلو محدار اب شولن زلو منغستن شعو مسرعات شعبيا ابو امرومسي نغلتي بمعره بارالل كخيدو خلو نخم زيم ابزي نيرا نيموت بالصحافه نيرا يا ريموت بالمالت زي ريموت ريمو كمهرس عمره تبل نالبات اب جوجل كترخوا تقوليكم بحفشا جن ريمو جن تاي خميلي زغلصو مسيركم امانيل ساله ريمو اب امريكا يتماهيرو بحقي ناي دكتور معارج الله ام ميدا ينبرن ابتي ايرتراو سقاي زرايلو ختماتات ايرتراون اي نبرن سواي كده باني تسرع برميل كرورو قبل ايرعي مبرهاتي نشدش ورح خطف خلا ليت درقف ايبله كاب غزا ايتسغو ايتغفه ايتصرفه ايتسده سب نهاجر غريفو اوطا عقب مجمري سامسونايتن لابتوبن حيزو ناب ايرترا زاتو لمجمرا غزي ابلو نايل اتيو او دما دورهم سبلع نتم اب امريكا زلو بصوتو عد بشبشا خوينا زلات طاف تسعينو خا يبحاللي بمبال ايميل غيرو نسو ابلو نايل دورو خبل خلوغن حدا 100 متر خبت زرحقلو بوتا رحقيلو حزبي بان تسريعو خمس نبره ايستبهالن كما يغيرو خستبهال لبو ببروباغندا هقدف تعزيمون دينيرو يا نايريمو حنقول اب كوينات سلام كري يغل اب صغاي الالتا خسمع يغل نتحنقولو الميدوي سلازي خايو اب امريكا مس اوباما اب ايرترا دما مس ولق ملاخي تسانيو كنبر زخيل مالتي يا زي صميغي بيبولكم بحفشه تصحفت جن اب جوجل ون كترخوا تقوليكم مالت يا اذن بعل تيفانا حدش كرين كله خوسي ريمو لك انا زماني سال ريمو اللي زغلصو ريمو اند ذكران مالت يا نا امريكان ني ايرترانسي ابو امرن بحنسا بارالل غيرم كخدو زغلو مالت يا بزغونه حواد لو ما عند نبرنا مدب زي تصبح بخال مدب سامرخب سسناي بروح مشي نالو ما حد مدب نازي مسل نيرو بقصل بحدش مدب سكع نراخب ابزلكم السنه من نيلكم